ምዕባለ እዩ። ስራሕ ድማ ክብረት እዩ። ብፍልጠት ተሰኒኻ እትገብሮ ንጥፈታት ውጽኢት ክትርእየሉ ዘሎ ተኽእሎ ልዑል እዩ። ናብ ሞያዊ ንጥፈታት ዘሰጋግራ ድልድላት ኮይነን ይርከባ ኣለዋ። ንሎሚ ኣብ ፈላሚ መደብና እምበኣር፣ ተምሃሮ ናይ ሓንቲ ኮሌጅ ብዝደለብዎ ዓውደ ፍልጠት ተሓጊዞም ዘጽንዕዋ ስራሕ ኢና ሒዝናልኩም ቀሪብና ዘለና ኣብ መደብ ደሃይ ኮሌጃት። ተምሃሮ ትካላት ላዕለዋይ ትምህርቲ ከም መቐጸልታ ናይቲ ንዓመታት ፍልጠት ክቐስምሉ ዝጸንሑ ትምህርቲ ኣብ ዝተፈላለየ ዛዕባ ዘተኮረ መጽናዕታዊ ወረቐት ከቕርቡ ይሕተቱ እዮም። እቲ ዘካይድዎ መጽናዕቲ ኸኣ ኣብ ምዝዛም ናይ ዓመተ ትምህርቶም የቕርብዎ። ንሎሚ ኣብ መደብና ቀሪብናያ ዘለና እምበኣር ብተምሃሮ ራብዓይ ዓመት ኮሌጅ ስነ ፍልጠት ጥዕና ዘቐረበት መጽናዕታዊ ወረቐት እያ። እዛ ጉጅለ ንውቃጦን ሳዕቤናቱን ዝዳሰሰት ስራሕ እያ ኣቕሪባ ነይራ። Our study has tried to address the health problems in physical, mental and psychological. ውቃጦ ናይ ነዊሕ እዋን ዕድመ ዘለዎ ኮይኑ፣ ካብ 3300 ዓመታት ቅድሚ ልደተ ክርስቶስ ብሰባት ክፍለጥ ከም ዝጀመረ ይንገር። ኣብ ሃገራት ኤውሮጳ፣ ኣውስትራልያን ደቡብ ኣሜሪካን፣ ድሒሩ እውን ኣብ 2000 ዓመት ቅድሚ ልደተ ክርስቶስ ኣብ ሃገረ ግብጺ ክቀላቐል ከም ዝጀመረ መዛግብቲ ታሪኽ የነጽሩ። ምውቃጥ ኣብ ሰብነት እናተለምደን እናሳዕረረን ክመጽእ ልሙድ ኮይኑ ኣሎ። እዚ ተርእዮታት እዚ ዝተፈላለየ ዓይነትን መግለጽን ዝሓዘ ኮይኑ፣ ብንጹር ጎሊሑ እውን ዝንጸባረቕ እዩ። ውቃጦ ካብ ቦታ ናብ ቦታ ዝፈላለ እዩ። ብብዙሓት ውልቀ ሰባትን ቀቢላታትን ድማ መለለዪ ኮይኑ ክቕጽል ጸኒሑ ኣሎ። ከም ኣብነት ንድሕሪት ምልስ ኢልና ታሪኽ ምስ እንውከስ፣ ንኽብሪ ንዘለዎም፣ ማለት ከም ንጉሳዊ ቤተሰብ ዝኣመሰሉ ጉጅለ ናይ ሓይሊ መግለጺ ኮይኑ ተሰሪሑሉ። ገበነኛታት ወይ ዓመጸኛታት ብብዝሒ ካብ ዘዘውትርዎ ተባሂሉ ዝእመነሉ ፍሉይ ውቃጦ እውን ነይሩ እዩ። ሕጂ ታቱ ክንብሎ ከለናሲ ኣብ ነብስኻ ዝኾነ ጽሑፍ ይኹን ስእሊ ይኹን ወላ ዝኾነ ቀመም ኣብ ነብስኻ ለጊቡ ዝኾነ ትርጉም ዝህብ ማለት እዩ። ሕጂ ንኣብነት ሕጂ ኣብ ብዙሕ ክነፋፍሎ ንኽእል እንዲና። ንኣብነት ከምዚ ቴምፖራሪ ወላ ፐርማነንት፣ ነባርን ዘይነባርን ኣሎ። ሕጂ ነቲ ነባርን ክንብል ከለና ከምዚ ምስ ደምካ ተሓዋዊሱ ብቐለም ብገለ ምስ ደምካ ተሓዋዊሱ ማለት እዩ። ነባሪ ስምብራት ዝህብ ማለት እዩ፣ ወይ ከዓ ነባሪ ስእሊ ዘለዎ ማለት እዩ። እታ ቀንዲ ናታ መሰረት እንታይ እያ? እታ ዝኾነ ኒድል ይኹን ሓደ በሊሕ ነገር ኣብ ነብስና ፕሪክ ገይሩ ወይ ወጊኡ ኢንክ ኣብኡ ክትርፍ ከሎ ወይ ቀለም እያ። ሕጂ ከምቲ ዝበሎ ምናልባት ቴምፖራሪ ታቱስ ገለ ኢሎም ይፈልይዎ እንድዮም። ሕጂ ንሕና ክነጽንዕ ከለና ነታ ታቱ ዝበልናያ ግን ነታ ፕሪክ ገይራ እሞ ኣብ ቆርበትና ከዓ ክትተርፍ ትኽእል ንኹሉ ግዜ ማለት እዩ። ፐርማነንት ዝኾነት ኢና ኣጽኒዕና። ኣብ ሃገርና እንተመጺና እውን ውቃጦ ኣብ መንእሰያት ዝውቱር ኮይኑ ክቐርብ ጸኒሑ እዩ። እዛ ብሽዱሽተ ተምሃሮ ተወኪላ ዝቐረበት ጉጅለ ነዚ ናይ ውቃጦ መስርሕ ንመጽናዕቲ ኣብ ዝተበገሰትሉ ጽልውኡ ብዙሕ ምዃኑ እያ ገምጊማ። ገለን ብጽልዋ መዛኑ ተደፋፊኦም፣ ገለን ምኽንያቱ ከይፈለጥካ ደስ ኢልካ ብእትገብሮ ስጉምቲ፣ ገለን ከኣ ንጽባቐ ትርኢት ኢሎም ብፍሉይነትን ሰሓብነትን ኣገባብ ዝተወቀጡ ኣለዉ። ብፍላይ ድማ ኣብ ዓውድታት ስፖርትን ስነ ጥበብን ዝርከቡ ህቡባት ብዝርከቡ ሰባት ተጸልዮም ደጊሞም ኣብ ሰብነቶም ከተግብርዎ ከም ዝደፋፍኡ ይግለጽ። እቲ ዝበዝሐ ንመዘከርታ እዩ ዝብል። መዘከርታ ንዝኾነ ናይ ኣዲኦም ድዩ ናይ ኣቦኦም ወይ ተኣሽሙ ወይ ካልእ ከምዚ ኣብ ሓደ ግሩፕ ከም ዝኾኑ ናይ ደቂ ገዛውቲ ድዩ ናይ ዝኾነ ግሩፕ ፎርም ዝገብርዎ ከዓ ናቱ ሕደ ውቀጡ ማለት እዩ። ጸቕጢ መዘና ከዓ ከም ሪዝን ነይሩ ማለት እዩ። ድሕሪኡ ከዓ ሃንደበታዊ ውሳኔ ወይ ከዓ ኢምፓልሲቭ ደሲዥን ንብሎ ብክስታይ እዩ ነይሩ ማለት እዩ። ሕጂ ከምኡ እንዳበለ እንዲ ዝኸይድ ነይሩ። መብዛሕትኡ ድሕሪ ርኢኻዮ እቲ ሞቲቬሽንስ ወይ እቲ ንምንታይ ሰብ እዩ ዝውቀጥ፣ ንመብዛሕትኡ ሰብ ከምዚ ሚኒንግለስ ኮይኑ ክስምዖ ይኽእል እዩ። ምክንያቱ ሃንደበታዊ ውሳነ፣ ጸቕጢ መዘና ወይ ሕጂ ፈተያ ጥራይሲ ዓቢ ሪዝን ከይከውን ኮይኑ ተሰሚዕና ንሕና ከምቲ ነቲ መጽናዕቲ ዘካይድናዮ ማለት እዩ። ሕጂ ምስ ምንታይ ከዓ ተኣሳሲርናዮ እዚ ኣሶሲዬሽን ገለ ከነጽንዕ ከለና ምስቲ ዕድመ ናይ ዝተወቀጡሉ። ሕጂ እቲ ዕድመ ዝተወቀጡሉ መብዛሕትኦም ቅድሚ 20 ዕድሚኦም እዮም ተወቂጦም። 81.5 ሚእታዊት ናይቶም ናህና ሪስፖንደንትስ ዝነበሩ ቅድሚ 20 ዕድሚኦም እዮም ምውቃጥ ጀሚሮም ማለት እዩ። ሕጂ እታ ዕድመ ባዕላ ኣለዋ ናታ ኢፌክት። ነቲ ሪዝንስ ዋላ ተርእየካ እያ። ኣሶሴሽንስ ኣለዋ። እቲኦም ሕጂ ደስ ኢልሃኒ ወይ ፒር ፕሬሸር፣ ጸቕጢ መዘና ገለ ገለ፣ እታ ባዕላ እታ ዕድመ እውን ትገልጸልካ እያ ማለት እዩ። ውቃጦ መልእኽቲ ከተሕልፈሉ እትኽእል ቋንቋ ምዃኑ ኣሚኖም ዘተግብርዎ ውሑዳት ኣይኮኑን። ብመንገዲ ኣብ ቆርበትካ ስእሊ ፈጢርካ ሓሳባትካ ምግላጽ ከኣ ገለ ካብቲ ልሙድ እዩ። ምውቃጥ ዋላ ደኣ ኣብ መንእሰያት ዝውቱር ኣገባብ እንተኾነ፣ እቶም ንደረጃ ዕድመ መንእሰይ ሓሊፎም ኣቦታት ኮይኖም ዝርከቡ እንተረኣና እውን፣ ኣብ ግዜ ንእስነቶም ከም እተወቀጥዎ ካብ ዕላላቶም ሰሚዕኻ እተረጋግጾ ሓቂ እዩ። ኪኖዚ ኣብ ገለ ኣዴታት እውን ብመልክዕ ጥዕና ርእየን ከም ፈውሲ ሓሲበን የዘውትራ ከም ዝነበራ፣ ምስ ግዜ ኸኣ ኣፍልጦ ኣብዚ ጉዳይ ክዓቢ ድሕሪ ምጅማሩ፣ ድሑር ልምድታት ክተርፍ ከም ዝኸኣለ እዩ ዝግለጽ። እቲ ፍልልዩ ሕጂ ንኣብነት ኣብ ትራዲሽናል ታቱወርስ ከምቲ ዓንተወይ ድብላ ነበርኩ ጌጅድ ኣይኮነን። እታ ኒድል ንጥቀመላ ወይ እታ ቶርን ክሳብ ክንደይ የእትዋ ኣይ የብላን ክስታይ። ሕጂ ክሳብ ክንደይ ንውሽጢ ይኣቱ እሞ ኸዓ ነቲ ዲፕ ዘለዎ ቨዘልስ ክሳብ ክንደይ ክሃርሞ ምኽእል ገለ ዝያዳ ሓደገኛ መን ይኸውን ማለት እዩ፣ እቲ ትራዲሽናል ጌጅድ ስጋ ዘይኮነ። ኣብቲ ሜሽን ግን ጌጅድ እያ። ክሳብ ክንደይ ኣብ ቆርበትና ትኣቱስ ትፈለጥ እያ። ንዓኣ ኢሎም እዮም ሰሪሖማ። ሕጂ ኣብኡ ኣለዎ እቲ ጥቕሚ። ካልእ እንታይ ዲፈረንስ ኣለዎ? ንኣብነት ኣብ እዞም ዝበልናዮም ኣብ ሜሽን ታቱወርስ እንታይ ይጥቀሙ? እቲ ዝጥቀሙሉ ካሪየርስ፣ ንኣብነት ወይ ንምቅጣን ዝጥቀሙሉ ኣልኮል ይጥቀሙ፣ ማይ ይጥቀሙ፣ ገለ ይጥቀሙ። ኣብቲኦም ኣብ ትራዲሽናል ስጋብ ጥፍጣፍ ወይ ሳላይቫ ክጥቀሙ ዝረኸብና ሰባት ኣለና። Which is very shocking ማለት እዩ። ብጥፍጣፍ ገይሩ እንዳገበረልካ ሕራይ ኢልካ ትገብር ምዃንካስ ይገርመካ እዩ። ሕጂ ግን ከምኡ ርኢና፣ ፕላስ ዋተር እውን ይጥቀሙ፣ ኖርማል ማይ ገለ እውን ይጥቀሙ እዮም። መስርሕ ምውቃጥ ብኽልተ መንገዲ እዩ ዝካየድ፣ ብማሽን ዝተሰነየን ብዘይ መኸኑ መሳርሒታት ዝካየድን። እዚ ብማሽን ዝካየድ ናይ ውቃጦ መስርሕ ኣብዚ እዋንዚ እናማዕበለ ናቱ መሳርሒ ዓጢቑ ብኽኢላታት ወቀጥቲ ዝካየድ እዩ። ኣብ መስርሕ ውቃጦ ግን እንታይ ዓይነት መሳርሕን ሕብርታትን ኢኻ ትጥቀም ምግንዛብ ኣገዳሲ እዩ። እቲ ምንታይ ዓይነታት ሕብሪ፣ ኣይሮን፣ ሳልፈር፣ ካልሽዮም፣ ሜርኩርን ሊድን ዝኣመሰሉ ባእታት ዝሓቖፈ ስለ ዝኾነ። እዞም ባእታታት በከልቲ ምስ ምዃኖም፣ ኪኖዚ ሕብርታት ዝህብዎ ግብረ መልሲ ዝተፈላለየ ጸገማት ከስዕቡ ዝኽእሉ እዮም። እዚ ኣብ ወጻኢ ሃገር ብመሳርሒታት ተማእኪሉ ዝካየድ ዋላ ደኣ ክኢላታት ዝሳተፍዎ ዓውዲ እንተኾነ፣ ጉድኣት የብሉን ማለት ግን ኣይኮነን። ኣብ ሃገርና፣ ብፍላይ ከኣ ኣብ መንእሰያት፣ ልሙድ ኮይኑ ክቕጽል ዝጸንሐን ዘሎን ኣካይዳ ግን ኣይግድን። እቲ ብሚሽን ኢንክ ዝተወቀጠ ሰብ ኣብ ናህና ሶሳይቲ ውሑድ እዩ። የለን ኣይኮነን፣ ረኺብና ኢና ብዙሓት፣ ግን ውሑዳት እዮም። እቲ ብትራዲሽናል ወይ ከዓ ብእሾኽ ብመርፍእ ገለ ዝተወቀጡ ግን ዝበዝሑን ብኸምኡ እንድዮም ተወቂጦም። ዝመኸኸ ጎማ ነይሩ፣ ባትሪ ፓውደር ነይሩ፣ ናይ ባትሪ እቲ ውሽጡ ዘሎ ማለት እዩ። ብጣዕሚ ሓደገኛ፣ ምኽንያቱ ከም በዓል ሊድ፣ ካድሚዩም፣ እዚኦም ኤለመንትስ ማለት እዩ፣ ሳልፈሪክ ኣሲድ ገለ ኣለዎ ባዕሉ እቲ ናይ ባትሪ እቲ ናይ ውሽጡ ማለት እዩ። ሕጂ ኣይኮነን ዶ ኣብ ውሽጢ ሰብ ኣትዩሲ ኣብ ኢንቫይሮንመንት ስቕ ኢሉ ኣብ ኣከባቢና ከማን እንተተጓሒፉስ ዓብዪ ሃስያ እዩ ዘለዎ። ሕጂ ኣብ ውሽጢ ነብስና ኸዓ እሞኸ እቲ ኣማውንት ኸዓ ይንፈልጦ ኢና። ክንዲ ምንታይ ዓቐን እዩ ንሓደ ሰብ ዝኣትዎ ዘሎስ ወላ ሓንቲ ኣፍልጦ እዩ ዘይብልና። እዚኦም ዓይነት ኤለመንትስ እዚኦም ክሳብ ካንሰር፣ ናይ ሜላኖማ ማለት እዩ፣ ናይ ስኪን ካንሰር ምዃኑ እዩ ከማዕብሉ ዝኽእሉ ዓይነት ቀለማት ኢና ንዛረብ ዘለና። ኣብ ባተሪ ፓውደር እየ ዝዛረብ ዘለኹ። ቻርኮል ነይሩ፣ which is ናይ ፈሓም፣ ናይ ኩሕሊ ነይሩ፣ ናይ ፒሮ፣ መፈረሚ ፒሮ እንድሕር ርኢኻዮ፣ እቲ ቀለሙ ብዝሕ ዝበለ እዩ፣ ድምቕ ዝበለ እዩ። ሕጂ ከምኡ ዝተፈላለየ ዓይነት ሕብርታት እዩ። ሕጂ ንሕና ነቲ ዝተጠቕሙሉ ዓይነት ኤለመንትስ ወይ ነቶም ዝተጠቕሙሉ ዓይነት ኢንክስ እንዲና ኣጽኒዕና ርኢናዮም ማለት እዩ። እንታይ ዓይነት ኮንተንትስ ኣለዎ ግን ንሕና መጽናዕቲ ይገበርና። ብላቦራቶሪ ዝተደገፈ መጽናዕቲ ገለ ዝገበርናስ ኣይኮነን። ሕጂ እንታይ ማለት እዩ? እቲ ኣብኡ ዘለዉ ኮንተንትስ ክሳብ ክንደይ ዘይንፈልጦ ኮንተንትስ ኣብ ነብስና ነእቱ ከም ዘለናስ ክርዳእካ ክእል እዩ ማለት እዩ። ሕጂ መብዛሕትኡ ግዜ ካብቲ ዝተጠቀምካሉ እንድዩ እቲ በዓል ሕጂ እቲ ጠቐር ገለ ንብሎ ዘለና ክጽልም ይኽእል ወይ ከምዚ ጽቡቅ ክሳሕ ክገብር ይኽእል። ሕጂ ሓንሳብ ሓንሳብ ግን እንታይ ኣሎ ጎማ እንድዩ ኣብቲ ናይ ክሳይ ውሽጢ ኣቲኻ ገለ ክትሪኦ ከለኻ እቲ ጎማ ሜልትድ ራበር ንብሎ ማለት እዩ። እሱ እንድሕር ጥቀሙ ኮይኖም ግን እንታይ ክኸውን ይኽእል እዩ? ቀልጢፉ ዘይክምክኽ ይኽእል እዩ። ጎማስ ንፈልጦ ኢና ናይ ዘይምሟት ክሳይ ኣለዎ። ሕጂ ንሱ ሕጂ ነባሪ እንድዩ ከም ደምቕ ማለት እዩ ካብቲ ካልኦት። ነቲ ቆርበትሲ ትጎድኦ ኢኻ ዘለኻ። እንተ ደኣ ጎዲእኻዮ መድመይቲ ኣሎ ማለት እዩ። መድመይቲ እንተልዩ እቲ ቀመማት ንብሎ ዘለና ሳዕቤናቱ ምናልባት ድሒርና ንዛረበሉ ንኸውን፣ ግን ሳዕቤን ኣለዎ፣ ፐርማነንት ከኣን እዩ። ከምዚ ብግዚኡ ምስ ሕኛ ገለሲ ካብኡ ፍልይ ዝበለ እዩ ማለት እዩ። ሕጂ ውሳኔ ምስኡ እቲ ማቹሪቲ ዘይምህላው ኣብቲ ምውሳን፣ እቲ ሳዕቤን ከምዚ ሜሮን ክትንክፎ ዝጸንሐ ኣሎ። ኣብቲ ዕድመ እቲ ግን ኣይግምትዎን እዮም። ስለዚ ቀሊል ኣይነበረን ማለት እዩ። ሕጂ ካልእ ክትርሳዕ ዘይብላ ከኣ፣ እቲ ክግበር ከሎ እቲ ውቃጦ ብእሾኽ እንድሕር ኮይኑ ወይ ብመርፍእ፣ እቲ ሰብ ምስ ሓዛ ክውቅጠካ ከሎ፣ ክሃርማ ከሎ፣ ጌጅድ ኣይኮነትን። እንታይ ማለት እዩ? ከም ሓይሊ እዩ፣ ከም ሓይሊ እዩ እቲ ሰብ ዝውቅጥ። ምኽንያቱ ኣነ እንድሕር ኣብ ቅልጽመይ ይውቀጥ ኣለኹ፣ ብዙሕ ኣዲፖስ ቲሹ ወይ ዝበዝሐ ቦታ ኣለኒ፣ ስጋ ዓይነት፣ ምሽ ኣዲፖስ ቲሹስ ኣለኒ። ኣብዚኣ ኢደይ ክውቀጥ ከለኹ ግን ኣብታ ዓጽሚ እየ ዝሃርም ማለት እዩ። ሕጂ እንታይ ማለት እዩ? እቲ ክሃርሙ ከለዉ ብታቱ ክትሓስብ ከለኻ ኣብታ ኤፒደርሚስ፣ እታ ናይ ቆርበት ላዕለዋይ ሽፋን ኣካል ማለት እዩ፣ ኣብኣ ተተሪፋ እያ ዝሓሸት። ንውሽጢ ከይኣተወ፣ ኣብ ብላድ ስትሪም ከይኣተወ ክንብል እንድሕር ኮይና። ግን ነዚ ክትገብር ከቢድ እዩ እንድሕር ደኣ ብኢድካ ትገብር ኣለኻ። ብሜሽን እንተኾይኑ ሞስትሊ ጌጅድ እዩ። ክንዲ ምንታይ ደፕስ እዩ ክኣቱ ዘለዎስ ኣለዎ፣ እቲ ናቱ ሳይንስ ኣለዎ ማለት እዩ። ሕጂ ምስቲ ቀለም ተተሓሒዙ ከዓ ልክዕ ከምኡ። ሕጂ ብጀካ እቲ ቀለም እቲ ማቴሪያልስ ትጥቀሙሉ ከማን ናቱ ኢፌክት ኣለዎ። ውቃጦ ብመንጽርቲ እትጥቀመሉ ቀመማዊ ባእታታትን ሕብርታትን ብዙሕ ጉድለት ናይ ጥዕና ከምጽእ ዝኽእል እዩ። ብበላሕቲ ነገራት ኣብ ቆርበት እትፈጥሮ ክፋት ቫይረስ ወይ ባክቴርያ ንኸጥቅዑኻ ዘሎ ተኽእሎታት ልዑል እዩ ዝገብሮ። ከም ሳዕቤን ናይዚ ኸኣ ክብደቱ ቀሊል ኣይኮነን። ብውቃጦ ክሓልፍ ዝኽእል መብዛሕትኡ ናይ ብደም ዝመሓላለፉ እንድዩ። መጀመርታ ቫይራል ኣለና እንድዩ። እዞም ወይቦ ንብሎ ማለት እዩ። ወይቦ ኣሎ፣ HIV ኣሎ፣ መዓት ብደም ክመሓላለፉ ዝኽእሉ ሕማማት ኣለዉ፣ ቫይራል ኢንፌክሽንስ ንብሎ። ካልእ ኢንፌክሽንስ ከዓ ስትሬፕቶኮካስ ገለ ዝበሃሉ ካብኦም ሒዞሞ ክመፁ ዝኽእሉ ባክቴርያ ዘምፅኦ ኢንፌክሽን ማለት እዩ። ብኡ እውን ኣለርጂ እውን ኣሎ። ኣለርጂ ከዓ መስቲ ዝጥቀምሉ ዘለዉ ዓይነት ቀለም ዝኾነ ክሰማማዕ ዘይክእል እንድሕር ደኣ ኮይኑ መስቲ ነብሶም ዘስዕቦ ማለት እዩ። ሓደ ሰብሲ ንወዲ ሰብ እንተ ደኣ ይውቅጥ ሃልዩ ኣፍልጦ ክህልዎ ኣለዎ። እቲ ሂማን ሲስተም ዝበሃል፣ ኣናቶሚ ዝበሃል ኣፍልጦ ክህልዎ ኣለዎ ማለት እዩ። ኣበየናይ ክፍሊ ኣካላትና ክሳብ ክንደይ ምስ ኣተና፣ እቲ ነርቭ ንብሎ ዘለና ድዩ፣ ብላድ ቨዘል ድዩ፣ እቲ ሰራውር ደም ማለት እየ፣ ኣብ ክንደይ ዕምቆት ምስ ኣተወ እዩ ክጎድኦ ዝኽእል ኣፍልጦ ስለ ዘይብሎም፣ እዚ ሕጂ ብዙሕ ሳዕቤናት ከምጽኣልና ይኽእል እዩ ማለት እዩ። መስርሕ ውቃጦ ኣብ ደቂ ተባዕትዮ ደኣ ገኒኑ ይረአ እምበር፣ ደቂ ኣንስትዮ እውን ካብ ምዝውታሩስ ድሕር ኣይበላን። ከምቲ ኣብ ጥዕና ጉድኣት ኣለዎ ዝተባህለ፣ ኣብ ማሕበራዊ ጉዳያትን ኣከባቢናን እውን ተነጽሎ ክፈጥር ዝኽእል እዩ። ንኣብነት፣ እዞም ሕጂ ኣብዚ ዕድመ እዚ ዝተጸንዑ ጽባሕ ንግሆ እኮ ካብ ብዙሕ ነገር እዮም ዝእለዩ። ንኣብነት፣ ኢዳዎም ዝተወቀጡ እዚ ኣብዚ እንተኾይኖም ይሽፍንዎ እዮም። ኣብ ናይ ህዝቢ እዚ ፓብሊክ ዝኾነ ሰርቪስ ከኣ ስክፍታ ኣለዎም ማለት እዩ። ብዓቢኡ ክዓብዩ እዮም። እንተ ዓብዮም ከኣ ሓላፍነት ስድራ ክስከሙ እዮም። ስለዚ ኣነ እንተ ውቃጦ ሃልዩኒ ጓለይ ወይ ወደይ ክርእየኒ ኣይደልን እየ። ስለዚ ኩሉ ግዜ እንታይ ኣሎ ብሓንጎለይ ማለት እዩ፣ ስነ ኣእምራዊ እንታይ ኣለኒ፣ ቅሳነት ወይ ቁስሊ ጉድኣት ኣለኒ ማለት እዩ። ሕጂ ንኣብነት እስኻ ተወቂጥካሲ ጽባሕ ንግሆ መብዛሕትኦም ካብዞም ዝሓዝናዮም ማለት እዩ፣ ኣይፈትውዎን እዮም። ገለ ገለ ዘይፈትውዎስ ኣለዉ፣ ዝጠዓሱ፣ ብምውቃጦም ዝጠዓሱ። ሕጂ ናይ ገሊኦም እቲ ናቶም ክትሪኦ ከለኻ፣ ሓደ ሰብ ኣይቅበሎም ንኸውን፣ ወላ ገለ ገለ ክኸውን ይኽእል እንድዩ። ዳርጋ ገሊኦም ግን እንታይ ይብሉ፣ ወይ ገጂፋ ድያ፣ ወይ ገሊኡ ሰብ ከምዚ ሕማቕ ስእሊ ድያ ኮይና፣ ወላ ገለ ከምኡ ምሻሎ። ንዳሕራይሲ ከምዚ ኩሉ ሻዕ ትሕጎሰሉ ማለት ኣይኮነን። ካልእ ኸኣ ማሕበራዊ ኸኣ ኣሎ። ሕጂ ከምዚ ከም ገሊኡ ኣብ ሓንቲ፣ ኣብቲ ናህና መጽናዕትስ ኣብ ሓንቲ እንታይ ጌርና ኔርና፣ ካብ ዝኾነ ነገራትሲ ተኸልኪልካ ትፈልጥ ዶ፣ ውቁጥ ብምዃንካ ገለ ገለ። ሕጂ ኣብዚ ናይዚ ሃገርና ከማን ብዙሕ ኣይረኸብናን ደኣ እምበር፣ ሓደ ክልተ ዝተኸልከሉ ነይሮም። ንኣብነት ካብ ቤተክርስትያን ገለ ዝተኸልከሉ ነይሮም። ወላ ሕጂ ንኣብነት ስራሕ ገለ ከይድካ እኮ ውቁጥ ኮንካሲ ናብ ሓደ ከምዚ ናይ ዝኾነ ስራሕ ከይድካስ እቲ ሰብ በቲ ናትካ ውቃጦ እዩ ዝመዝነካ። ዝተወቂጡስ ወይ እዚ ሕማቕ ሰብ እዩ ወይ ከምዚ ገለ ገለ ስነ ኣእምራዊ ምሻሎ ብሕብረተሰብ ክትረአ ከለኻሲ መብዛሕትኡ ግዜ ዝቕበለካ ሰብ ገለስ የለን። ወላ ጥዑይ ሰብ ኮንካ ውቃጦ ገለ ተሎ እንድሕር ኮይኑስ መብዛሕትኡ ኣብ ርእስኻ ዝመጽእሲ ዋ፣ እዚ ደኣ ዕዋላ እዩ ወይ ከምዚ ክሳይ እዩ ገለ ገለ ከምኡ ኣሎ፣ ፐርሴፕሽን ኣሎ። ሕጂ ከምዚ ዓይነት ከኣ ነቲ ሰብ ንጽባሕ እንታይ እዩ ዝገብሮ? ከምዚ ዝኾነ ኣብቲ ናቱ ሜንታሊቲስ ክትንክፎ ይኽእል እዩ። ከምዚ ንከታተሎ ዘለና፣ ውቃጦ ብጥበባዊ መንገዲ ተሰኒዩ ኣብ ደጋዊ ክፋል ናይ ኣካላትና ዝካየድ። ዝተፈላለዩ ዓይነታት ትርኢት ከኣ ብመንገዲ ስእልን ጽሑፋትን ይቐርብ። ልክዕ እዩ፣ ብሕብርታት ቆይሙ ጽባቐ ክፈጥር ይኽእል ይኸውን። ዋላ እውን ብጽልዋ ህቡባት ሰባት ተሳሒብካ ፈጺምካዮ ኣለኻ ንበል። ኣበየናይ ክፋል ናይ ኣካላትካ እዩ ክኸውን ዘለዎ ግን ምፍላጡስ ኣገዳሲ እዩ። ሕጂ ብመሰረት ናይቲ ሪዛልት ናይቲ ኳሊታቲቭ መጽናዕትና እንድሕር ርኢናዮ፣ እተን ዝኸፍኣ ፓርት ኢልና ዘውጻናየን ንሕና ሓደ ኣብ ክሳድ እዩ። ሕጂ ኣብ ክሳድ ውቃጦ ትርኢ ኢኻ ዝበዝሐ ግዜ። ሕጂ ንምንታይ እዩ? ምኽንያቱ ንምንታይ ኢና እዘን ቦታ እዚኤን እሞ ቅድም ክንብል ኣለና? ሕጂ መብዛሕትኡ ግዜ እቲኤን ኣብ ነብስና ሲ ዓበይቲ ቬይናት ዝሓልፍሉ፣ ዓበይቲ ነርቭስ ዘለዎ ቦታታት፣ ሓደገኛ ክገብሮ ዝኽእል ቦታታት ንሳቶም እዮም። ሕጂ ኣብ ኔክ ጃጉላር ቬይን ኣሎ። ኣብ ኔክ፣ ኣብ ክሳድና እንድሕር ኮይኑ ሓደ ማለት እዩ። ካልእ ኣብ ሕቖ፣ ኣብ ብኒድል፣ ኣብ ብመርፍእ ወይ ብእሾኽ ኣብ ዝገብርሉ ዋላ ሓንቲ ክስታይ ስለ ዘይብሎም፣ ጌጅ ስለ ዘይኮነ፣ ኣብኡ እንድሕር ትውቀጥ ኣለኻ ሓደገኛ ይገብሮ ማለት እዩ። ካልእ ኣብ ጀኒታልስ ማለት እዩ። ምስ ሪፕሮዳክቲቭ ዝተሓሓዝ ቬሪ ሰንሲቲቭ ፕሌስ ስለ ዝኾነ። ካልእ እንታይ ኣሎ? እዚ ዓበይቲ ነርቭስ ዘለዎ ኸኣ፣ ንኣብነት ቲፕ ኦፍ ዘ ብረስት ገለ። እዚኦም ሕጂ፣ እዚኦም ዓይነት ቦታታት እዚኣቶም ሓደገኛ ቦታታት ይገብሮም ማለት እዩ። ዋላ ኣብ ኤልቦ ሕጂ በዚ ዓበይቲ ቬይንስ ዝሓልፈሉ ቦታታት እንድሕር ኮይኑ ሓደገኛ ይገብሮም። ሕጂ ሓንቲ ካብተን ዝረኸብናዮ ክስታይ ከማን እንታይ ነይራ? ሓንቲ ኬዝ ክሳድ ተወቂጡሲ ዳርጋ ናብ ፓራሊሲስ ተኸደሉ። ሕጂ ኤክስተንድድ ናምብነስ ኢልና ጠቒስናያ ነርና ኣብቲ ፔፐር ነበረ ማለት እዩ። ሕጂ ምስ ኣብ ክሳዱ ዘለዉ ነርቭስ ተንኪፉ ገለ ኣብ ስጋ ፓራሊሲስ ኣብፅሕዎ ማለት እዩ። ሕጂ እዚ ኤክስትሪም ኬዝስ እንድዩ፣ ግን ኣሎ፣ ተኽእሎስ ኣሎ ማለት እዩ። ሕጂ ንሕና ነቲ ሄልዝ ሪስክ ስለ ነፅንዕ ዘለና ብምሉእ ተኽእሎ ፈሊጥካስ ኢኻ ዝኾነ ነገር ክትኣትዎ ዘለካ። ሕጂ ከምኡ ዓይነት ረኺብና ነርና ማለት እዩ። ሕጂ እዚአን ቦታታት እዚአን እተን ብዓቢኡ ሓደገኛ ንክትውቀጠለን ማለት እዩ። ሕጂ ከምኡ ስለ ዝበልና ግን ኣብቲ ካልእ ቦታ ተወቀጡ ማለትና ከይከውን ኣይኮነን ማለት እዩ። ብስምዒት ተደሪኾም ዝተወቀጡ ሰባት ምስ ግዜ ናይ ጣዕሳ ምልክት ዘርእዩ ንምእላዩ ዝጽዕሩ እውን ኣይሰኣኑን እዮም። ንምእላይ እትገብሮ ፈተነ ግን እንታይ ዓይነት ውጽኢት እዩ ዘምጽእ ኢልካ ምሕሳቡስ ኣገዳሲ ይኸውን። መጀመርያ ጣዕሳ ካብቲ ኣእምሮ ሕብረተሰባዊ ዝኾነ ኣሉታዊ ሳዕቤን እንድዩ። ምስ ተጣዕሱ ገለ ገለ ይውስኑ እዮም ንኽኣልይዎ ማለት እዩ። እቲ ቁጽሪ ግን ብዙሕ ኣይኮነን ማለት እዩ። ንኽኣልይዎ ዝፍትኑ ውሑዳት እዮም። ምኽንያቱ በየናይ ኣገባብ፣ ኣየናይ እቲ ትኽክልን ርትዓውን ዝኾነ ኣገባብ ናይ ኣተኣላልያ እውን ኣፍልጦ ስለ ዘየለ ኣብቲ ሕብረተሰብ፣ እቶም ዝፍትንዎ ውሑዳት እዮም። ከማን እቲ ፈተነ ኣብ ደቂ ተባዕትዮ እዩ ዝሕይል ካብ ደቂ ኣንስትዮ። ክኣልይዎ ዝፍትንሉ ሜላታት ከኣ ከም ንኣብነት እዚ ኣብ ናይ እንዳ ኣብ እንዳ ዕንጨይቲ ዝጥቀምሉ ማለት እዩ፣ ከም ካትራቤትሬታ ከምኡ ዝኣመሰለ መሳርሒ ነቲ ቆርበት ንምፍሕፋሕ ይጥቀምሉ እዮም ማለት እዩ። ብኸመይ ዓይነት ፍጥነት ይፍሕፍሕዎን ኣይፍሕፍሕዎን ከማን ብዙሕ ርድኢት ኣፍልጦንሲ የብሎምን ማለት እዩ። ግን ብኡ ገይሮም ክፍሕፍሑ ይፍትኑ። እዚ ናብ ምልሕጻጽን መድመይቲ፣ ዝገደደ መድመይቲ ናይቲ ቆርበት የምጽእ ማለት እዩ። እቲ ዝፍሕፍሐሉ ዘለዉ መሳርያ እውን ንጽህንኡ ስለ ዘጠራጥር፣ ስለ ዘይተፈልጠ እውን ናብ ዝተፈላለየ ረኽስታት ከም ናይ ባክቴርያ፣ ከም ናይ ቫይረስ ረኽስታት ከምጽእ ይኽእል ማለት እዩ። ብስልኪ እዚ ኣቑሑት ንሓጽበሉ ገይሮም ዝፍሕፍሕዎ፣ ብላማ ገይሮም ከልግስዎ ዝፈተኑ፣ ብዝተፈላለየ መስተ፣ በረቂ፣ በገለ፣ ብዘረባታት ዝመጽእ እንድዩ፣ ከምዚ ይግበር ይበሃል፣ ከምኡ ገብሩ። ሕጂ ብዙሕ ኢና ረኺብና። እቶም ዝፈተኑስ እቲ ኣገባብ ኣፈታትንኦምሲ ዘሰንብደካ ኣገባብ እዩ። ሕጂ ሓደ ኣብዚ እንታይ እዩ ዝረኣየካ? ክሳብ ክንደይ በጺሖም ኣለዉ እዞም ሰባት እዚኦም ነታ ታቱ ንኸልግሱ ማለት እዩ። ሕጂ እቲ ዓቐን ናይቲ ሪግረት ወይ ናይቲ ጣዕሳሲ ኣብዚ እዩ ዝረኣየካ። እንድሕር ኢድካ ብስልኪ ጌርካ ወይ ብካትራቬትራታ ስጋብ ትፍሕፍሖ በጺሕካስ ይረኣየካ እቲ ኢንተንሲቲ ናቱ ማለት እዩ። ካልእ ኣብቲ ዝበሎ፣ እቲ ሪሙቫል ኣብዚ ዓድና ቀሊል ኣይኮነን ክትገብሮ። ምኽንያቱ ኣብ ውሽጢ ቆርበት ዝኣተወ ቀለምሲ ከመይ ጌርካ ተልግሶ እዩ እቲ ሕቶ ዝዝረብ ዘሎ። ሕጂ ኣብ ደገ ዝተፈላለየ ዓይነት ኣገባባት ኣሎ። ሌዘር ሪሙቫል ዝበሃል ኣሎ፣ ኢንተንሲቭ ላይት ቴራፒ ዝበሃል ኣሎ። ዋላ ደርማብሬዥን ንብሎ ወይ ሜዲካል ክስታይ እዩ። ሕጂ እዚኦም ዓይነት ኣገባባት ኣለዉ። እዚ ሕጂ እንታይ እዩ ዝጥቀም? የልግሶ። ዓይነት ኣገባባት እዩ። ሕጂ ቀሊል ኣይኮነን፣ ምስቲ ዘሎ ዓቕሚ ናይ ሕብረተሰብና ሲ ክትገብሮ ቀሊል ኣይኮነን። እቶም ከልግስዎ ዝፈተኑ ከዓ ብጣዕሚ ሓደገኛ ኣገባብ እዩ። እንድሕር ደኣ ኢድካ ብላማ ተቐዶ ኮይንካ ሲ ክሳብ ክንደይ ናይ ኢንፌክሽን፣ እታ ላማ ካበይ እያ መፅያ መጀመርታ? ካልኣይ ነገር እቲ ትቐዶ ዘለኻ ክንዲ ምንታይ ኢኻ ትቐድድ ዘለኻ? ዲፕ ዝኾነ ውንድስ ኢኻ ትገብር ዘለኻ። ኢንፌክሽን ናይ ምምፃእ ተኽእልዎ ብጣዕሚ ዓብዪ እዩ ማለት እዩ። ሕጂ እቲ ሪስክስ ንሪሙቭ ክገብርዎ ዝነበረ ሪስክስ ይበዝሕ ካብ ንኽውቀጡ እንድሕር ከም ሓቂ ርኢናዮ ማለት እዩ። መሳልል ልዑል ጌትኪ።